ስዉእ ሜጀር ጀነራል ገብረእግዚኣብሄር ዓንደማርያም ውጩ። ኣብ ሕዳር 2002 ንታሪኽ ህይወቱን ተመክሮኡ ብሰውራን ኣመልኪቱ፣ ምስ ፕሮጀክት ምስናድ ታሪኽ ቃልሲ ክፍሊ ምርምርን ስነዳን ህግደፍ ካብ ዘካየዶ ቃለ መጠይቕ። ምናልባሽ ስድራይ ካብ መፈጠሮም ማለት እዩ፣ ሓረስቶት እዮም። ናይ ትምህርቲ ዕድል ዘጓነፎም ኣይኮኑን፣ ጓሶት እዮም። ካብዚ ብምብጋስ ካብ ሓንቲ ድኻ ስድራ ቤት ሓረስቶት እየ ተወሊደ ማለት እዩ። ብኽንደይ ዓመተ ምህረት? ተወለድኩሉ እዋ። 1951 ተወሊደ። ኣበይ ዓዲ እዩ? ብልክዕሲ ኣበይ ዓዲ እዩ? ሰሜን ክትብል ከለኻስ ኣበይ ዓዲ ኢኻ ተወሊድካ? ልክዕ፣ ኣፍደዩ ትበሃል ዓዲ። ሕጂ ንስኻ ኣብ ግዜ ንእስነትካ ብኸመይ ኣሕሊፍካዮ? ትምህርቲ ቀሲምካ ዶ? ናይ ትምህርቲ ዕድል ረኺብካ ዶ? ኣብዚ ናይ ትምህርቲ ዕድል ኣይረኸብኩን። ትኽክል ኣብ ጉስነት፣ ኣብኡ ግን ኣብቲ ጉስነት ክበሃል ከሎ ግን ሓደ ሓደ ናይ ከኒሻ መጽሓፍቲ ኣብ ቀሺ ቋዝጊ ዝበሃል ነይሩ። ንሱ ወረቐታውቲ ይዝርግሓልና ብበቕሊ ክሓልፍ ከሎ፣ ካብ ሽማ ንጉስ ንዛግር ክሓልፍ ከሎ ይቡና እሞ ካብኡ ተበጊስካ፣ ዘይጠቅም ትምህርቲ እንተዘይኮይኑ ስሩዕን ኣድማዒን ዝኾነ ትምህርቲ ከም ዘይነበረኒ ክበርህ ይግባእ። ትጓሲ ኔርካ? እወ። ክንደይ ዝኾና ኣባጊዕ ነይረናኹም? ወይ ኣባጊዕ ካብ 20፣ 25 ዝኾና። ስለዚስ ደሓን ኢኹም ኔርኩም ብተዛማዲ እቲ ግዜ እቲ ማለት እዩ፣ 20፣ 25 ሲ? ኣይኮነን። ኣይፋሉን። ከመይ? እወ፣ ማለትሲ ሓንቲ በጊዕ ኣብቲ እዋንቲ 3 ቅርሺ ዋጋኣ። በዚ ምጣኔ እዚ ክትሪኦ ከለኻ፣ ሓንቲ በጊዕ ንሓደ ቆልዓ ኣይትኸድን እያ ነይራ ኣብቲ እዋንቲ ማለት እዩ። ወዲ ክንደይ ዓመት ነይርካ ሕጂ ኣባጊዕ ክትጎርሲ ከለኻ? ወዲ 8 ዓመት ክኸውን። 8 ዓመት። እወ። ድሕሪኡ፣ እናጎበዝካ ምስ ከድካ፣ እቲ ንእስነትካስ ብኸመይ ኣሕሊፍካዮ? ውዑይ ዶ ነይርካ? ወይስ ዝሑል ኢኻ ነይርካ? ምስ ኣዕሩኽትኻ እንታይ ትጻወቱ? ብድሕሪኡ፣ መሳተይ ኩሎም ኣነ ይፈትዎም፣ ንሶም ይፈትዉኒ ነይሮም። ሓወይ ነይሩ፣ ሕጂ ተሰዊኡ እዩ ዘሎ። ካባይ 11 ዓመት፣ 12 ዓመት ይዓብየኒ። ንሱ ይሓርሰልና፣ ኣቦይ ዓሪፉ እዩ ነይሩ። ንሱ ይሓርሰልና እሞ ኣነ ኸዓ ይተሓጋገዞን ይተሓባበሮን ነይረ። ምኽንያቱ፣ እቲ ናብራ ኣደይ እያ ትመርሖ ነይራ። ንሱ ኸዓ ኣብ ትሕቲኣ ኮይኑ፣ ኣነ ኸዓ ኣብ ትሕቲኦም ከም ንእሽተይ ኮይነ፣ ከምዚኣ እንዳበልና ኢና ዓቢና። ኣቦኻ ወዲ ክንደይ ዓመት ከለኻ ድዮም ሞይቶም? ኣቦይ ወዲ 4 ዓመት ከለኹ እዩ ሞይቱ። 4 ዓመት። እወ። ወዲ 10፣ 12 ምስ ኮንካ ከተማ ርኢኻ ዶ? ኣይረኣኹን። ወዲ ክንደይ ደኣ? ወዲ 14 ዓመት ምስ ኮንኩ ንከተማ፣ ነደይ ከሻምታ ኢለ ይመጽእ ነይረ። እቲ ግዜ ንእስነትካ ሕጂ እቲ ምቁር ኢልካ ትዝክሮስ ኣየናይ እዩ? ምቁር ኢልካ ትሕልፎ፣ ትጻወቶ፣ ናይ ንእስነት ኢልካ። ሓንቲ ምቅርቲ ዝብላ፣ 22 ሰባት ከምዚ ናይ መስቀል፣ ነዋጽእ ሰልዲ እሞ፣ ጤል ንሓርድ ብሓባር ኮይንና ሓጺር ግዜ እያ ነይራ እምበር፣ እቶም ሰባት ካብ 22 ስጋብ 26 ሰባት ነይርና። እዚ እውን ብምልኡ በጻብዕቲ ዝቑጸር ዘይኮነ ብምልኡ ሰውራ ተሰሊፉ እዩ። እዛ ማሕበር እዚኣ ዝነበረትና፣ እታ ማሕበር ከኣ ናይ መስቀል መስቀል ኣዋጺእኻ እቲ ጤል ትሓርደላ እያ። እዚኣ እታ ምቅርቲ ህይወት ኣብታ ዝነበረት እዋን ካብ 20 ክሳብ 28 ሰባት ነይርና ብሓንሳብ። እዚ ኸኣ ብምሉኡ እቶም ተሪፎም ዘለዉ ካባና ዘይተሰለፉ ብሰውራ ካብ ክልተ ሰለስተ ኣይሓልፉን እዮም። ብምሉኡ ግን ገሊኦም ኣለዉ ኣብዚ፣ ገሊኦም ከኣ ተሰዊኦም፣ ዝበዝሑ ተሰዊኦም። እንካብ ብስምካ ብሳጓ ውጩ ኢኻ ትፍለጥ። እዛ ሳጓ እዚኣ ብኸመይ እያ ለጊባትካ? እወ፣ ጽብቕቲ ሕቶ እያ። እዚኣ ከመይ እያ ኣመጻጽኣ ናይ ውጩ? ንመላኺ መላኺ ኣለዎ እንድዩ። ኩሉ ሳዕ ኣብቲ ዝነበረ ጉስነት፣ እቶም ንዓና ዝመልኩና ኣለዉ፣ ንሕና ከዓ ንትሕቴና ንመልኽ። ሕጂ ሓደ ከምዚ ልክዕ ናይ ፖሊስ ሰክሪቲ ኮሚቲ ሕቶ መጀመርታ ኣብቲ ዕውዲ ዕውዶ ምስ ተኣከብካ ኣብቲ ተረፍ ሓረስቶት ዝገደፍዎ ናይ መኼዳ እኽሊ ሓሰር ኣብኡ ክንቃለስ ኣብኡ ጥንቅልዓሾ ክንብል ከለና፣ ሕጂ እዚኣ ምስ ወዳእካ እታ ጥንቅልዓሾ ናይ ሓሰር ብድሕሪኡ ሕቶ ኣሎ። ኩላ በብሓሙሽተ በብኣርባዕተ እቶም ልዕሌና ዘለዉ ንዓና ዝመልኩና ኩልኹም ካላስ ሎሚ ተመሳሕኹሞ ንገሩ። እዚ እንተዘይመሊሽካ ኸዓ ክትግልደድ ኢኻ። ካልእ ምልኪ እዩ። ኣብ ጉስነት ኣዝዩ ምልኪ እዩ። ከምዚ ስለ ዝኾነ ንዓይ ካብተን ዝቐረባለይ ሕቶ እታ ቀዳመይቲ እንታይ ተመሲሕኩም ትብል ነይራ። ካብ ድኽነት ጥራይ ዘይኮነስ ብመሰረቱ ከዓ በርበረ ፈቱ ስለ ዝነበርኩነ እቲ ድኽነት ኣብ ቦትኡ እንዳሃሎ በርበረ ስለ ዝፈቱነ ንግሆ በጃ በርበረ ጌርኪ እየ ዝፈቱነ፣ ሱስ እየ ዝፈቱ። በርበረ ውጩ ዋላ ባዕለይ እየ ኢልያ፣ ውጩ በርበረ ጌርኪ ጥራይ እየ ዝደሊ ኢልያ። ብኣ መሰረት እንታይ ተመሲሕካ ኢልኒ እቶም ሓተቲ እቶም ልዕለይ ዘለዉ። ሎሚ ውጭ እየ ተመሲሐ ኢለ ኢሎም። ሜጀር ጀነራል ገብረ እግዚኣብሄር ዓንዲ ማርያም ግዜ ንእስነቱ ዓድን ባሕርን እናበለ ድሕሪ ምሕላፍ ንሽቕለት ናብ ዓሊ ጊድር ኣምሪሑ እኳ እንተነበረ፣ ምስቲ በብእዋኑ ኣብ ከባቢኡ ዝሓድሮ ዝነበረ ጽልዋ ሰውራ ኣብ ጥቅምቲ 1971 ኣብ ህዝባዊ ሓይልታት ተሰለፈ። ብድሕሪ ንዓሊ ግድር ናብ ስራሕ እውን ከይደ ነይረ። ኣብኡ ከዓ 3 ወርሒ ገይረ። ካብኡ ተተሓሒዝና ሽዑ ንባሕሪ ባራ ካብ ትኽ ኢልና ካብ ትራንሲት ካብ ተሰነይና ንባሕሪ ባራ ከይድና ማለት እዩ። ምስ በዓል መን እዋ? እዚአን እየን። ክንከይድ ከለና እዋ። በዓል ገብራይ ዝበሃሉ፣ ገብራይ ተኪኤ ይበሃሉ። ቀቅድሜና ከዓ በዓል እንድኩር፣ በዓል መሃባይሩ ከይዶም ስለ ዝነበሩ፣ ሓወዲ ሓምቢር ከይዶም ስለ ዝነበሩ ብድሕሪ ከዓ ነርክብ እዮም ማለት እዩ። ከመይ ጽልዋ ነይሩኩም ሽዑ ማለት ሲ ብዘይካቲ መን ደፋፊእኩም? እታ ሓንቲ ዝነበረት ህዝባዊ ሓይልታት ተፈልያ፣ በዓል እስያስ ብባሕሪ ተራእዮም፣ ብዓላ ተራእዮም፣ ብድርፎ ተራእዮም፣ ብገብኒ ተራእዮም፣ ብምራራ ተራእዮም ዝብል ኣዝዩ ውዕውዕ ስለ ዝነበረ ኩሎም ሰባት ከዓኒ እቲ መንእሰይ ትኽ ኢሉ ናብኡ ስለ ዘበለ እዚ ጽንጽንታን ስለ ዝተሰምዐ እቶም ቅድሜና ጉሩብ ነይሮም ከም ዝብለኩም ዘለኹም በዓል ንጉሰ ገብረሚካኤል፣ በዓል ተኸስተ ዓጀን ዝበሃሉ፣ በዓል ወዲ ሓምቢር፣ በዓል እንድኩር፣ በዓል መሃባይሩ እዚኦም ስለ ዝሓለፉ ንሳቶም ካብ ጉርበና ስለ ዝነበሩ ንሕና ከዓ ትኽ ኢልና ካብኡ ናብኦም ከይድና ማለት እዩ። ባሕሪ ክትኣትዉ ኸ ስጋብ ባሕሪ ባራ ክትበጽሑ ካበይ ተበጊስኩም? ብየን ሓሊፍኩም? እንታይ መሰናኽላት ኣጋጢምኩም? ብኸመይ ከተኣኻኺብኩም ከይድኩም እቶም ዝነበርኩም? ክንደይ ሰብ ነይሩ? ክንደይ ሰብ ነይሩ? ዋ ቦታ ደኣ እሞ እንታይ እሞ ክትብሎ ሽዑ ዓዳይ ነገር እቲ ጸጥታ ናይ ኢትዮጵያ ብዙሕ ዝጻባእ ኣይኮነን። ደሓር ገፊሕ እዩ፣ ቦታ ገሽላዕ እዩ። ንሕና ትኽ ኢልና መታን ስድራና ከይርኢና ኢልና ናብ ኣስመራ ተረዳዲእና ትኽ ኢልና ከዓ ድርፎ ጌርና ርእሲ ዓዲ ጌርና። ሸዋይ ንሕና ሰለስተ ነይርና። ንሕና ሰለስተ ነይርና። እዋ። መን ጸኒሕኩም ኣብ ባሕሪ ባራ? እ? መን ጸኒሕኩም? እስያስ ጸኒሕና። ከመይ ነይሩ እቲ ርክብ? መጀመርያ ክትኣትዉ ከለኹም ከመይ ተቐቢልኩም? ሓፈሻዊ ሽዑ ዝነበረ ኩነታት። ዋ ሸዖይ መጀመርታ እቲ ገድሊ ውሑድ እዩ ነይሩ። ውሑድ ስለ ዝኾነ ኣብ ርእሲ ዓዲ ረኺብናዮም በሉ ሕለፉ እምበኣር ኣብኡ ኣለኹም በዓል እስያስ ስለ ዝበሉና በዓል ሰሎሞን ዝበሃሉ በዓል ኣስመሮም ዝበሃሉ ኣለዉ ኢሎምና። ትኽ ኢልና ተኽሊ ግራት እንዳ ክፍሎም ዝበሃል ኢና ከድና። ኣብኡ ከድና በዓል እስያስ ጸኒሖምና። እሞ ሕጂ እምበኣረይ ነስመራ ክትለኣኹ ኢኹም። በቲ ሓደ በቲ ካልእ ከዓ ክታበት ሕጂ ብረት ስለ ዘይብልና ክትምለሱ ኢኹም ኢሎምና። ምምላስ ንምለስ እንደ መሰልናዮም እምበኣር ክትለኣኹ ኢኹም ነስመራ ኢሎም ክልተ ግዜ ነስመራ ልኢኾምና። ካብኡ ጉባኤ ገለ ገብሩ ስለ ዝነበሩ ንዕኡ ዝኸውን ኣቑሑትን ክዳውንትን ካልእ ጠለባት ካብ ኣስመራን ከም ንሽምት ገይሮምና። ንዕኡ ኣምጺእና ምስ ኣምጻና ሽዑ ከም ንኽተብ ገይሮምና ማለት እዩ። እቲ ዓመተ ምህረት ወርሒ ኣይጠቐስካዮን፣ ጠቕሰልና። ኣብ ውሽጢ ሓደ ወርሒ እዩ፣ ወርሒ 10። ጅግና ዝተቐብረ ከርሳ። ኣፍሲሱ ዛራ ደም ደሙ ጅግና ንጸሓይ ከድንና። ተደብዩ ብሓመድ ፈይታ ሓመድ ከስርብ ደመና። ጨዲዱ። ብግዜ ቃልሲ ብፍላይ ከኣ ኣብ ኲናት ንዘጋጥም ዝነበረ ጸገማት፣ ብድሆታት ብኸመይ ትምክትዎ ነይርኩም? እቲ ዝነበረ ተጻውሮ ብኸመይ ምገለጽካዮ? መዓልቲ ናጽነት ጥዒሙ ዘይፈልጥ ህዝቢ ኤርትራ ናጽነት ከምጽኣሉ'የ ኢሉ ተጋዳላይ ንህዝብን ንዓለምን ኣመስኪሩ። ምስ ከምዚ ዓይነት ዘለዎ ሓደራ እቲ ምረት ከማን ሓሓደ ግዜስ ካይፈለጥናዮ ኢና ንሓልፍ ነይርና። መሪር ከሎ፣ ቧዕ፣ ናጽነት ጥራይ ትምጻእ እምበር እዚ ኣየናይ ኮይኑ እዩ ኸላስ ተባሂሉ ብኸምዚ እቲ ተሓሊፉ። እቲ ሽግር ምስ ሓለፈ እዩ ሽዑ ከም ብሓድሽ ድሕሪኡ ቁሩብ ስኽፍክፍክፍ ይብለካ፣ ቀጨውጨውጨው ይብለካ። እቲ ሽዑ ግን እቲ ሓደራኻን እታ ተልእኾኻን እታ ናይ ህዝቢ ድሌት ናይ ህዝቢ ኤርትራ ብፍላይ ሓንቲ ምዕልቲ ናጽነት ዘይጥዒሙ ካብ ሃገራት ኣፍሪቃ ምስ ከምዚ ዓይነት ክትሪኦ ከለኻ ዝደለካ ሰብ ኢሉኳ ከማን እንታይ ኢኻ ትብል ዘለኻ? ፈጺምካ ከምዚኣ ትበሃል ነገር ካይተስምዓኒ፣ ካይተስምዓኒ እየ ዝብለካ ዘለኹ። ኣይትኸውን እያ ተባሂሉ ኩሉ ሰብ ጨኪኑ፣ ነቲ ዝተዋህበ ሓደራ መኪቱ ከይዱ። ብኣንጻሩ እዚ ትሓቶ ዘለኹም ናይ ሎጂስቲክስ እቲ ውድብ ምስቲ ራሕቂ ቦታታት ናይ 1000 ኪሎ ሜተር ተጠዋዊኻ ትመጽኦ ራሕቂ ኣለዎ። ዘለዎ ዓቕሚ ሕሉፍ ሓሊፈን ኣዴታት ስጋብ ኮረሾ ብኸሸሹ እዚ ጣይታ ካብ ደጀን፣ ካብ ባጽዕ፣ ካብ ደጀና ሳሕል፣ ካብ ኣፍዓበት ጎዲኤን ጎዲኤን ኣዴታት፣ በጀካቲ ደረቕ ራሽን ዝወሃበና፣ በጀካቲ ነዳዲ ዝወሃበና፣ በጀካቲ ሽኮር ዝወሃበና በቲ ሎጂስቲክስ ኣዴታት ሕሉፍ ሓሊፈን ካብቲ ዘገርመኩም ኣብኡ ክሳብ ናይ 30 50 ክሻ ዝኸውን ጣይታ ቅያር ክኾነና መታን ግዜ ስለ ዝወሰደ፣ 5 ወርሒ 6 ወርሒ ስለ ዝወሰደ ነቲ ዞባ ናጻ ንምውጻእ ስጋብ ከምዚ ይመጸና ነይሩ። ሰብኣውነት እንዲና መጺና፣ ደሓር ዋላ ኣብቲ ክንሰግር ኢና፣ ካብ ኣተናዮ። ተመክሮሲ ንሪኦ ኣለና ኣብ ታሪኽ ናይ ኤርትራ። ምክንያቱስ እዚ ሕጂ ሒዝካዮ ዘለኻ ክብርስ ካብ ተመክሮ ዝመጸ እዩ። እምበር ኣሽሓት መጽሓፍቲ ገንጺሉ፣ ኣሽሓት መጽሓፍቲ ኣንቢቡ ክረኽቦ ዘይክእል፣ ዋላ መዘን ልዕሊኡ ዝኾነ ክብሪ ሒዝካ ኣለኻ። እዚ ክብሪ እዚሲ ኣብ ተመክሮ እዩ። ኣብዚ ገድላዊ ህይወትካ ተመክሮ ክትሪኦ እንድሕር ኮንካስ፣ ኣየናይ እዩ ንዓኻ ዝያዳ ኣብ ከምዚ ዝኣመሰለ ብልሒ ከደይበካ ክኢሉ? ሰብ እውን ክጸልወካ ክእል። ከም ዝበልካዮ ዕላማ እዩ ኣብዚ ብጽሒኒ። ካብታ ዝተበገስኩላ ዕለት እዚኣ ንህዝቢ ኤርትራ ናጽነት ክወጽእ ኣለዎ ኢለ ምስ ዓጠቕኩ የማነ ጸጋም ኣይጠመትኩን። ትኽ ኢለ ኣብ ከምዚ ደረጃ በጺሐ ኢልካ። ኣብዚ ገድላዊ ህይወትካኸ ነዚ ረቋሒ እዚ የማነ ጸጋም ከይትብል በዚ መስመር እዚ ክትጓዓዝ ትዝክሮ እንታይ ኣሎ? ጽቡቕ። ዋና ምንጪ ናይዚኣ ሓደ መጀመርታ ቅንዕና እያ። ካልኣይ ከኣ ናታ ረቋሒት እንታይ እያ? ኩሉ ግዜ ግዜኻ ኣብ ስራሕ ኣጥፋዮ። ስራሕ። ካብ በለካ ለኽዓካ ክትጠፍእ እንድሕር ኮንካ፣ ኩሉ ሳዕ ግዜኻ ኣብ ስራሕ። ስራሕ ዘይምንዓቕ። ንኣብነት ኣብዚኣ ስራሕ ትርእያ እንዳተባላሸወት ኮላ፣ ብዙሓት ኣለዉ እንዳተባላሸወት ዝርእዩ፣ እባ ናይ ክስቶ ሓላፍነት እያ እዚኣ ዝብሉ። ስለምንታይ ደይትዕድመላ ንስኻኸ? እንታይ ትገብር ኣለኻ? እዚኣ እንዳተባላሸወት ጽርግያ ድያ? ድፋዕ ድያ? ንበላ። እታ ኣሃዱ ኣብ ዓሚቕ ቦታ ድያ ዘላ? ኣብታ ኮይና ዘይትኸይድ። ወ ጸረፍ ኣለካ። ንድሕነቶም እዩ። ንስኻ ትረብሖ ነገር መታን ካይትጽላእ ኢልካ እንድሕሪ ኮፍ ኢልካ ውዒልካ ክንደይ ህዝቢ ከዓ ጠፍኣካ ኣሎ ማለት እዩ። ስለዚ ካይጽላእ ኢልካ ካይፈራሕካ ሙሉእ ነብሰ ተኣማንነት ኮንፊደንስ ጌርካ ነታ ስራሕ ልክዕ ዋላ ናይ ካልኦት ናይ ኣዘዝቲ ልዕሌኻ ከለዉ ክንሳ እባ እንታይ ተርእየና ኣለኻ እታ እንታይ ኣዛዚ ክጽበየሉ ዲኻ ነዚ እንድሕሪ ከምኡ ጸቢኻ እሞ እዚ ቀብሪ እዩ ሞት እዩ። ሃይ ጥራይ ከምዚኣ ግበራ ሓር ምስ ሓተቱና ከዓ ነርክበሉ ምስ ተሓተትና ንርክበሉ እዚ ንጽቡቕ ነገር ኢና ንገብሮ ዘለና። እዚ ንርእሱ ሓደ ዓቢ ነገር እዩ ማለት እዩ። ስለዚ መጀመርታ ቅንዕና፣ ካልኣይ ነገር ኩሉ ግዜኻ ኣብ ስራሕ ምጥፋእ፣ ሳልሳይ ነገር እቶም ትወስዶም ስጉምታት ምስ ውሁብ ኩነታት ምስቲ ግዜ ዝኸዱ ክኾኑ ኣለዎም። ምስቲ እቲ ውድብን እቲ ሃገርን እቲ ጎረቤት ዘሎ ኣሃታትን ምስኡ ዝሰማማዕ ክትወስዶም እዚኦም ኣወሃሂድካ ክትወስዶም እንከለኻ ኩሉ ሳዕ ዓወትን ሽሻይን እዮም ዝኾኑ። ስለዚ ካብ ዝተበገሰ ሽዑ እቲ ሰብ ዋላ እቲ በዲሉ ዘሎ ሰብ እሞ ንሽዑ ቀጭቀጭ ተብሎ እቲ ሓቂ ህዝብን ሰራዊትን እንታይ ይደሊ? ፍርዲ። ወዲ ሰብ ኩሉ ሳዕ ይሰሓሓብ እዩ፣ ይመናጨት እዩ። ተዓዚብካ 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 ግን ብትኽ ዝበለ ሽዑ እቲ ዝበደለ ሰብ ቀጭቀጭ ተብሎ ኣብ ክንዲ ክስቶ ከምዚኣ ዘሪኒ ዋላ ገለ ክብል እዩ። ኣብ ከብዱ ግን ፈልጣ እዩ። እታ ልክዕ እንተ ደምጻኻያ ግን ዋላ እቲ ብቄናን ዝፈረድካያ ሰብ ወገን ወሲድካሉ ዘለኻ ወይ ጉጅል እዚ እንታይ ኣሎ ጸግዒ ወሲድካሉ ዘለኻ ዋላ እሱ ይድንዕቐካ። ክንፈልጣ ዝግባኣና ዋላ እቲ ሰብ ዕርክነት ኣጥቂዕካ ጉጅልነት ኣጥቂዕካ ሂብካያ ኣለኻ ተመሊሹ ንሱ እዩ ታሽሙ ዝገብረካ። ስለዚ ኣብዚ ከምዚ ዓይነት ሓደጋ ናይ ኣመራርሓ ክትኣቱ ከለኻ ኣብ ከምዚ ዓይነት ኣመጻጽኣ ክትመጽእ ከለኻ ኩሉ ሳዕ ጥንቁቕን ቅልጡፍን በሊሕን ቅኑዕን ክትኮን ኣለካ። ብትኽ ዝበለ መንገዲ ብቕንዕና እንድሕር ኮንካ ተጋጊኻ ከማን ፈልጣ እቲ ሓፋሽ ህዝቢ በቃ ክሰርሓ ክብል ወዲቓቶ ግብ እበል እዩ ዝብለካ። እንተደሎ ብገመዳት ፍሑሶን ብኻልእን ብተንኮላት እንድሕር ኮይና ይፈልጣ። እዚ ሓፋሽ ካብ ሓፋሽ ዝስወር ነገር ዋላ ሓንቲ የለን። ስለዚ ክጀሃረሉ ኣይክእል ነቲ ቅንዕና ናተይ ኣእምነ ነብሰይ ክውንነት እፈልጥ እየ። እንታይ ይመጽእ ቀልጢፉ እዩ ዝርዳእኒ። ናይ ምርዳእ ተኽእሎ ኣለኒ። ነቲ ኩነታት ከዓ ተረዲእካ ናቱ ግብረ መልሲ እንታይ ክኾን ኣሎ ቁልጡፍ ኣብቲ እዋንቲ እምበር ክንሪኦ ኢና ጽባሕ ድሕሪ ጽባሕ ገለ ዝበሃል ነገር የለን። ቁልጡፍ ዝኾነ ናይ ግብረ መልሲ ባህሪ ወይ ክውን ዝኾነ ኩነት ኣሎ ማለት እዩ። ሓንቲ እዩ ዝሕይልን ዝደክምን። ሰራዊት መጀመርታ ዝሕይሎን ዘድክሞን ባህርያት ኣዘዝቲ ጥራይ እዮም። ሕማቕ ሰራዊት ወይ ሕማቕ ሰብ የለን። ሕማቕ ኣዛዚ ጥራይ ዘሎ። ብግልጺ መጀመርታ ውሕጅ ካይመጸ መገዲ ውሕጅ ጽረግ ብሉ ስድራና። ኩናት ካይመጸ ኸኣ ኩናት ጽረግ ማለት እዩ። ኩናት ኣብታ ኩናት ኣይኮነን ትውዳእ። ኩናት ኣብ ደገ እያ ትውዳእ። መሰረቱ ሕጊ ናይ ኩናት መጀመርታ ነቲ ሰራዊት ኩሉ እንትንኡ ክትሓጽቦ ዋጋ ክንከፍል ምዃንና፣ መን እዩ ዝኽፈል፣ መን እዩ ዝሓድር፣ መን እዩ ዝቕኒ፣ ናይ ሎተርያ ኢልካ ክትገልጸሉ ግልጽነት፣ በቲ ዘለዎ ዓቕሚ ናይቲ ውድብ ይኹን ናይቲ ኣሃዱ እቶም ዘለዉ ቁጠባዊ ትሕዝቶ ብምልኦም ኣብኡ ከም ዝውዕሉ፣ ኣብ ናቱ ስነ ምግባር፣ እቶም ጥዑያት ስነ ምግባር ዝበሃሉ ክምልመሉ፣ ንሰፊሕ ኣሰላልፋ ክስለፉ፣ ጸላእቶም ክፈልጡ፣ ፈተውቶም ክፈልጡ ኣለዎም እቶም ሰራዊት። እዚኦም ከም መን እዮም ዘፍልጥዎም? ኩሎም ኣዘዝቲ ማለት እዩ። ስለዚ ምስ ከምዚ ዓይነት እታ ኲናት ክትዕወተላ እንድሕር ኮንካ፣ ኣብ ኲናት ካይመጸት ኣብ ደገ ኢኻ ትዕወተላ ማለት እዩ። ስለዚ ዝሕይሎ ሰራዊት ዘይሕይሎን ብመሰረቱ እቲ ፖለቲካዊ ሃዋህው ናይቲ ሃገር ርጉእነትን ናይቲ ሃገር እቲ ቆጠባዊ እኳ ካልኣዊ እዩ። እቲ ስሙር ፖለቲካ ንርእሱ የሕይሎ እዩ። ቀንዲ ግን ኣብ ናይ ሚሊታሪ ክትዛረብ እንድሕር ኮንካ ግን ባህርያት ኣዘዝቲ እዚኣ ጥራሕ እያ ንሰራዊት ተሕይሎን ተድክሞን። ኣዘዝቲ ሞራሎም፣ ስነ ምግባሮም፣ ቅሩብነቶም፣ ናይ ስራሕ ብልሖም፣ ኩሉ ሙሉእ ግዜኦም ኣብቲ ሰራዊት እንድሕር ዘጥፍኡ ኮይኖም፣ እዚ ሰራዊት እዚ ዕዉት ኣሎ ማለት እዩ። በዓል ሞራል እዩ። ነዚ ሰራዊት እዚ ፋኒኻዮ፣ ኣዘዝቲ ከጋይጹ ንድሕሪት ኣሞቱ ዘይገብሩ ግበሮ እንዶ ዝብሉ እንድሕር ኮይኖም ግን፣ እዚ ሰራዊት እዚ ኣይብጻይካን እዩ፣ ኣይመኻይድካን እዩ፣ ኣየዕውተካን እዩ ኸዓ። ዘይገበርካሉ ሰራዊት ክገብረልካ ኢልካ ፈጺምካ ኣብ ትሕቲ ዝኾነ ይኹን ሓያላን ይኹና፣ ድኹማት ይኹና፣ ድኻታት ይኹና ሃገራት፣ ሃብታማት ይኹና ሃገራት፣ እዚኣ ናይ ባህርያት ኣዘዝቲ መሰረታዊ ምንጪ ንሓደ ሰራዊት ከተሕይሎን ከተድክሞን ትኽእል እዚኣ ጥራሕ። ኣዘዝቱ ሰዓብቱን ገበርቱን ተወፈይቱን እንድሕር ኮይኖም ኣዘዝቱ፣ ሰራዊት ሓያል እዩ ኣዝዩ። ዘብኡ ፈርፈር እዩ ዘብላ። ኣዘዝቱ ሓዲጎሞ ዝኸዱ፣ ጠንጢኖሞ ዝኸዱ፣ ከበሩ ዘይወስዱ እንድሕር ኮይኖም ከ ሰራዊት ኣብዛ ወኻርያ እዩ ዝልወጥ እብለኩም። ምስኣ ተኣሳሲረ ምስተን ባህሪ እንድየ ክኸይድ ደልየ ሓንቲ ሕቶና ኣላ። ኲናት ኣብ ምምራሕ እንታይ ዓይነት ባህሪ ኢኻ ትሕዝ? ከም ዝኾነ እዋን ኣይኮነን። ሕጂ ውጩ ኣብዛ ሕጂ ምሳና ዘለኻላን ኣብ ካልእ እዋን ተዕልለሉን ኲናት ኣብ ምምራሕን ባህርኻ ይልወጥ እዩ። ሓደ መራሒ ኲናት እንታይ እዩ ባህሪ ዝሕዝ? መጀመርታ ሓደ ኣዛዚ ተዋጋኣይ እንድሕር ኮይኑ ካብ ሸገርገር ነጻ ክኸውን፣ ሓበሬታታት እጥቀሙ ኣይጥቀሙ ክጭብጦም፣ ንዕኦም ጨቢጡ እቲ ንዑ ዘድልዮ ኣትሪፉ፣ እቶም ክዝርግሑ ዝግብኦም ኣዘረጋግሓ ናይ መልእኽታት ዝበሃል ኣሎ። ንዝምልከቶም ንመንከ? ንኹሉ ሰራዊት ዶ? እቶም ኣካላት ከኣ ትፈላልዮም ኢኻ። ግዜ ከኣ ትፈልየሎም ኢኻ። ነዋሕ ትኸይድ እንድሕር ኮይና እታ ምስጢር ካይትወጸካ ትበሃል ኣይትገልጻን ኢኻ። ደሓን በዓል ክስቶስ ዕቁብልና ክእሉ እዮም እንድሕር ኢልካዮም ከኣ እታ ትዝርጋሕ ኣዘረጋግሓ መልእኽቲ ብፍላይ ኣብ ሚሊታሪ ሓደገኛ ስለ ዝኾነ ኩሉ ሳዕ ናይ ምዕቃብ ኣዛዚ ካብ ሸገርገር ክድሕን፣ ናይ ምስጢር ምዕቃብ ፍናኑ ቅድሚ ፍናን ሰራዊቱ ከኣ ኣዝዩ ክብ ዝበለ ክኸውን ኣለዎ። እዚኣ መሰረታዊት ሕቶ ናቱ ከኣ ስለ ዝኾነት ናይቲ ኣዛዚ ንኹሎም ኣዘዝቲ ከኣ ፍናኖም ክብ ከም ዝብሉ፣ ከምዚ እንድሕር መጺኡ ሕቶታት ክምልሸሎም፣ ከምዚ እንድሕር መጺኡ ከምዚ ክኸውን እዩ፣ ከምዚ እንድሕር ኮይና ከምዚ ክኸውን እዩ ኢሉ ከኣ ከዕግቦም፣ ኣዝዩ እቶም ዝህቦም ሎጂካት ኣዝዮም ሓያላትን እመንትን ቅኑዓትን ተተግበርትን ከኣ ክኾኑ ይግባእ ማለት እዩ። እዚኣ እያ እታ መሰረታዊት። ንረሳ።